ታሪክ አጋጣሚ የዛሬ 30 ዓመት ስላጣችሁ ኢትዮጵያ አትጠይቀው የሚል ነገር አይኖርም። ነገር ግን ለዚህ ደግሞ የተደራጀ ሐሳብ፣ የተደራጀ አይዲያ፣ የተደራጀ ወሳኝ የሆነ መረጃ ማቀበል ያስፈልጋል ማለት ነው። ሂደቱን በምትመለከቱት ጊዜ ለመጀመሪያ ጊዜ አሁን ጠቅላይ ሚኒስትሩ ፍሬም አድርጎ ነው የመጣው። በቃ የቀይ ባህር ጉዳይ ወይም የወደብ ጉዳይ አስፈላጊነቱን መሰረት ተደርጎ ፍሬም ተደርጎ ነው የመጣው። ስለዚህ ኢትዮጵያንና የባህር በርን ልነጣጥል የሚችል ከታሪክም ከባህልም ከኢኮኖሚም የለም። ሌላው የዚህ የሌጋልና መልቲላተራል كم تريهم زلهم أجنّا ناي بحري برقص دما هذا نجار نصور بي وجن إيرترا مخانو أقعد عم خوينو مثلا عمت قرب بقى أقعد عم خوينو سي حما عليه تحديرون خوينوم سي مثلا عمت أفتق بحري زخسرنا يو مثلا عمت زخسر كان هاي 3 عمت قالسي زومت أو نجاريو تكاد مثلا عمت زخسرنا أفتق بحر تبرد اللغاز بإيرترا مثلا عمت حرتد بلوليو 3 عمت دخيمة بغلط ما يرغاقيس أيلو دما حقويسو سعسعيت راي زي ودعون تايدا بحقاو من قدي باكايداني علم أي بحكي بزيانة بزياي لكمي نزال عالم إيرتراك سابزلا نتي سوراو ولدو سورانا إيرترا مراحتنا يتسورانا إيرترا عابك كبر كل وانا يقباب زعبا إيرترا تحسب تغيكا بزانة بزيات راي نحادث عليك 3 عمت قاليسكا برخات أنيكا ليتم معلتن تواجيكا سعير كايو كتبك زعبا صباح نقول تاي قبرني لكا كل سبب كبصح زخل درجة يكونن جن نتو كنتات كاسل زري وزن مر 3 عام سلا دوصل لهم إذا كنتات زي انتي كون كم زخل تهاجر دواجوا زلوا انت عينت دقاف كاب دقاهم زلوا سلا دفلتو بحقاو من قدر ما هندروا على نيلهم ريفرندم جيرونتي معرفة التزاعز هو هذا عبي سقمتي فتسيمكا أفولي تاريخاوي سنداتنا إيرتراك أمازلوي ولا قوانساتهم دراما يمتون تلو ناو إذا زربا زي أساتهم تجاكي ممدوم توازلو نحن لما بتدقاقا مخنرينا انتهي كخبلو جميرو مالو أنا قا حد نسمع يمو أنا قا دسيلني بتناي بريزنت سيازز عرفهم زبلو زلو مخرسم የኤርትራ አክቲቪስቶች ይገርሙኛል። አንዳንዴ ሰዎች ወጣ ብለው ማሰብ አለባቸው። ከሆነ በኋላ መንፈቅፈቅ ነው የሚሆነው። የሚጠቅም ነገር አይመስለኝም። የኢትዮጵያ መንግስት ምንድነው ለማኝ፣ ፈሪ፣ ስስታም የሚሉ ቃላትን ሲተነትኑ ሰማርቷናች አክቲቪስቶች። የፕሬዝዳንት ኢሳያስ ይሄን ማለታቸው ለማኝ የሚለው ለምሳሌ ሲተነትን አንዱ የኤርትራ መንግስት ጋር ልታረቅ ብሎ የኢትዮጵያ ጠቅላይ ሚኒስትር እየለመነ ነው ለማኝ እንታይ ዝብል ዘሎ እዚ ሕጂ ንኤርትራውያን ኣክቲቪስትስ ከም ማኽሪ ኢሉ ድመፀ እዩ ገለገለ ኣክቲቪስትስ ናይ ኤርትራ ብመሰረቱ ፕሬዚደንት ኢሳያስ ሰነፍ ፈራሕ ስሱዕ ከምኡ ድማ ነዳይ ስለ ዝበሎ እዚአን ነገራት እዚኣተን ስለምንታይ ከም ኢልዎ ገለገለ ኤርትራውያን ሕጂ ለማኒ ንፕራይም ሚኒስትር ዝኣክል ዝበሎ እንታይ ስለ ዝገበረ ኣብይ ኣሕመድ ኣዛርቡኒ ዕረቁኒ ንዘራረብ ምስ ኢሳያስ ክዘራረብ ምስ ኤርትራ ክዘራረብ ሓግዙኒ ስለ ዝበለ ዲኻ ለማኒ ትብሎ ዘለኻ ኖ ዶንጌት እዚኣ ትዊስትድ ወይ ከዓ ርእስኹም ኣይትዝርዎ ለማኒ ትበሃሉ ዘለዎም ለሚንኩም ክትዋግኡ ስለ ትደልዩ ዘለኹም እዩ ፒሪየድ ለሚኑ ክዋጋእ ዝደሊ መንግስቲ ስለ ዘለካ ለሚኑ ነፈርቲ ብረት ካብ ኢማራትን ካብ ገለን ተለሚኑን ተለቂሑን የምፅእ ስለ ዘሎ ለማኒ ኢኻ ትብሎ ተዳቕብሎ ነይርዎ ለማኒ ምዃኑ ኢትዮጵያውያን እውን ዝኣምንሉ ነገር እዩ ስለዚ ንለማኒ ኢኻ ትብሎ ለሚኑ ሃገሩን ተረዲዩ ፋይን ኢትስ ኦኬ ሓደ ናቱ ስታይል ኣለዎ ግን እዚ ለሚኑ ድሮናት ገዚኡ ተለቂሑ ለሚኑ ድሮናት ገዚኡ ህዝቢ ዝቐትል ዘሎ ቀፂሉ ድማ ኤርትራውያን ክቐትል ይደሊ ስለዚ ታዝበላ ካልእ ብዙሕ እንዲ ዝዛረብ ከምዚ ልቦና ኣምሲሉ ማለት እዩ ኣይኖም ገለገለ ሰባት ነዚኣቶም ሓቂ እኮ ገለ ዝብልወሉ ኮኑ እዮም ኖ ብዛዕባ ኤርትራ ዘይበልኩሞ ቃል ዘይበልኩሞ ፀርፊ ዘይረኣኹም ማሽከዓላል የለን ሕጂ ፀደቕደቕ ኣይትበለልና ጥራይካ ትብል ኣብዚ ፀደቕደቕ ምባል ከምዚ ንሳቶም ሓላፍነታውያን ኮይኖም ዝኸዱ ዝነበሩ ነው ብልፅግና ኣብይ ኣሕመድ እኮ 10 ግዜ ብዛዕባ ኤርትራ ዝበሎ ንፈልጦ ኢና ኣብዚ ምፅአልኩም እየ ብዛዕባ ኤርትራ ዘይበሎ ዓይነት ኣሽከዓላልን ዕቀትን የለን ስለዚ ሓንቲ ግዜ ስለተመለሰሎም ከምዚ ኣይ ዶንት ኖ ዝዛረብዎን ዝብልዎን ዘስተውዕሉሉ ድማ የስተውዕሉሉን ካልእ ምክርናቱ ድማ ኣይ ቲንክ እዚኣ ጉዳይ እዚኣ ኣነ እኳ ነጠንቅቐላ ኢለ ነይረ ግን በፂሓቶም ከም ዘላ ፍለጡ እዚኣ ክትፈልጡ ኢለ ደምፃ ዘለዎ ካልሰራም የትኛውም ኢትዮጵያ ኃይል ጋር መስራት እንደማይችል ግልጽ ነው። ስለዚህ እንደ ዋስትና እንደ ሀገር ቀጣይነት ለኤርትራ ቀጣይነት ዋስትና አድርገው የሚወስዱት ኢትዮጵያ ማፍረስ ነው።
ከዚህ ውጭ መፍትሄ የለም ብለው እንደሚደበድሙ በእርግጠኝነት መናገር ይቻላል። የትኛው መንግስት የትኛው ቡድን መጥቶ ሌላ ቀን የአሰብ ጥያቄ ያነሳብኛል የሚል ጥያቄ ስላለ፣ ስለዚህ ይሄ አጀንዳ ለአንዴና ለመጨረሻ ጊዜ እንዲሞት የአሰብ ጉዳይ ምንድን ነው? የኢትዮጵያ የምትባል እንደ ሀገር መቀጠል የለባትም፣ ወደ እንጎቻ መንግስታት መቀየር አለባት የሚል ዓላማ ሰንቀው እንደሚንቀሳቀሱ ይህ በተለያየ መንገድ የሰበሰቡት አነስተኛና ጥቃቅን ቡድን የፈራረሰው ቲፒኤልኤፍም የዚህ አጀንዳ ማስፈጸሚያ እንደሆኑ ማናችንም የምንጠራጠረው አይደለም። ይህንንም ደጋግመን ስንል የነበረው ነገር አክቲቪስቱ የኤርትራው ፕሬዚዳንትና የኤርትራ መንግስት ተሟጋቹ አደባባይ መጥቶ ኢትዮጵያ የሚባለው ነገር አቆሙ፣ አማራዎች ናቸው ይህን እያላችሁ ያላችሁት፣ አማራዎችም ከዚህ ጉዳይ ውጡ እያለ ሕጂ እንታይ እዮም ዝብሉ ዘለው መንግስቲ ኤርትራ ነቲ ኢትዮጵያ ወይ እውን ብልፅግና ኣምፂዎ ዘሎ ኣጀንዳ ናይ ባሕርን ናይ ዓሰብን እናበርትዐ መጠን ዝኸደሉ መጠኑ ድማ ኤርትራውያን ኣክቲቪስትስ እዮም ዝብሉ ዘለው ኢትዮጵያ ክትፈርስ ኣለዋ ዝብል ድምፂ ናቶም እናበርትዐ ይመፅእ ከም ዘሎ እዩ ዝነግር ዘሎ። ናው መጀመርያ ኤርትራውያን ንሃገራዊ ረብሓ ናቶም ክሓስቡ ይርድኦም ዲ እምበር እዚኦም ሃገር እዚኦም እዞም ጎረቤት ህዝቢ ምክንያቱ ንዓናይ ክመክር ዝፍትን ዘለኩ ኤርትራ ናታ ናሽናል ኢንተረስት ኣለዋ፣ ሃገራዊ ረብሓ ኣለዋ፣ ከምኡ ድማ ሃገራዊ ብድሆታት ኣለዋ። ብድሆታት ናታ ንኣብነት እቲ ናሽናል ትሬት ዝበሃል ወይ እውን ሃገራዊ ስግኣት ዝበሃል ካብ ኩሉ ጠቕሊልና 90% ስግኣት ናይ ኤርትራ ካባኻትኩም እዩ ዝመፅእ፣ ካብ ኢትዮጵያ እዩ ዝመፅእ፣ ካብ መርሕነት ናይ 4 ኪሎ እዩ ዝመፅእ። ኣብዚ ሕጂ ኣብ 25-26 ኮይና ክንሪኦ ከለና ድማ ኤክስክሉሲቭሊ ካብ ኢትዮጵያን ካብ ብልፅግናን እዩ ዝመፅእ ዘሎ። እዚ ከዓ ብሕቡእ ምስጢር ዘይኮነ ብግልፂ ሕልፍ ሓሊፍኩም ንዓፋር ኮይኖም ተሰልጥኑ ዘለኹም ኤርትራ ከም መቅል ኢና ንኤርትራ ከም ብትና ኢና ንዝብሉ ዘለው ብወቅዒ ተሰልጥኑን ገንዘብ ትቡን ንጎምን ምሸትን ንዓታቶም ኣድቨርታይዝ ክገብርሎም ትውዕሉ ኣለኹም። ስለዚ ኤርትራ ብወቅዒ ብመንግስቲ ደረጃ ብፖሊሲ ደረጃ ንዓኻትኩም ደፍርስ ኣይደገፈትን ኣላ ክሳብ ሕጂ ግን ኤርትራ ከምኡ ክትገብር ምክንያት ኣይህልዋን ኢሉ ዝሓስብ ርእሲ ከለኩም ከመይ ገይሩ ትርእስኹም ከምኡ ኣብኡ ጠጠው ክብል ክኢሉ እቲ ፅቡቅ ነገር ንሕና ፈቲናዮ ወይ እውን ንሕና ደሊና ጥራይ ዘይኮነ ንዓኻ ነቲ ብልፅግናኻን መንግስትኻን ክብትንዎ ካብቲ ዘሎ ክብንቅርዎ ዝደልዩ ብዙሓት ኣሎ። ኣብ ውሽጢ ኢትዮጵያ እያ ዝብለካ ዘሎ ኣብ ደገ ይኩን ኣብ ውሽጢ ኢትዮጵያ ንሳቶም ድማ ሓይሎም ይሰርሑ ሓይሎም it's a matter of time ናይ ግዜ ሕቶ ዳ እምበር ዘይተርፍ እዩ። ድሕሪ ናይ ፋኖ ሓያል ምንቅስቃስ ሕጂ ድማ ሓደ ኣገዳሲ ክፋል ናይ ኩነታት ሓደ ኣዝዩ ሓያል ምንቅስቃስ ኣብ ክልል ሶማል ተራእዩ ኣሎ። እቲ ኦጋዴን ዝበሃል ነቲ ሃገር ንሱ እውን ዕድሉ ክርኢ ተበጊሱ ኣሎ። እዚ እቲ እሳቶም ዝኸድዎ ዘለዎ ጉዳይ ክኸውን ከሎ እቲ እሳቶም ኣንፃርና ወይ ኣንፃር ካልእ ዝኸድዎ ዘለዎ ጉዳይ ክኸውን ከሎ ካብኡ ብዝተፈለየ መንገዲ ግን ሓደ ኣዝዩ ኣገዳሲ ጉዳይ ኣጋጢሙ ኣሎ። እዚ ጉዳይ እዚ ድማ ከምዚኣ ንሪኣ ዘለና ኢና ኣብ ጅቡቲ ዘጋጥም ዘሎ ኩነታት እዩ። ጅቡቲ ኣብ ዲቕ ዝበለ ቅልውላው ኣትያ ከም ዘላ እዩ ዝንገር ዘሎ። ከም ትሪእዎ ዘለኹም ዕግርግር ይካየድ ኣሎ ኣብ ጅቡቲ። እቲ ዓፋር ዝበሃል ህዝቢ ወይ ገለ ሓደ ዕጡቕ ጉጅለ ናይ ዓፋር ተንስዩ ነታ ጅቡቲ ትበሃል ሃገር ኣብ ዲቕ ዝበለ ክራይሲስ እትይዋ ከም ዘሎን ኣብ ጅቡቲ ከም ንፈልጦ ኩሉ ግዜ ክልተ ዓይነት ህዝቢ እዮም ዝቕመጡ። ክልቲኦም ህዝቢ ዓፋርን ሶማልን ዒሳ ዝበሃል ሶማልን እዮም ዘለው። ምናልባት ነቲ ዳይናሚክስ ክንሪኦ ምንታን እቲ መሬት ናይ ጅቡቲ ሃገር ጅቡቲ እዚኣ እዛ ትሪእዋ ዘለኹም ኣብ ዝሓለፈ እንታይ ይብል ነይራነ እዛ ቴማ ናይ ዓፋር ኢሉ ብልፅግና በጊስዋ ዘሎ ካብ ናይ ኤርትራ ንላዕሊ ንጅቡቲ ሓደጋ ክትፈጠር ትኽእል ኣርእስቲ ምዃናን ኣብ ጅቡቲ ብጣዕሚ ሰንሲቲቭ ኣርእስቲ ምዃኑ እዚ ጉዳይ እዚ ዋላ እኳ ከም ኣጀንዳ ከም ቶፒክ ከምፂ እንተዘይተዛረብኮ ተዛሪበሉ ነይረ። ውፅኢት ናቱ እዚ ሕጂ ለንቀነ መፂኡ ዘሎ ዓፋር ዝበሃል ከም ትሪእዎ ዘለኹም እቲ መሬት ናይ ጅቡቲ እቲ ኦቦክ ዝበሃል ኣብ ላዕሊ 100% መሬት ናይ ዓፋር ምዃኑ እዮም ዝነግሩ። እዚ ሕጂ ዋላ ፖለቲካሊ ዝተገብረ እውን ክኸውን ይኽእል እቲ ካርታ 100% ፅፁይ ሓበሬታ ይክብለኩም ኣይክእልን ግን ዝዓበየ መሬት ናይ ዓፋር ምዃኑ እዮም ዝዛረቡ እቶም ዓፋር። ሕጂ ኣብ ካልእ ታጁራ ዝበሃል ክፋል እውን ናይ ዓፋር መሬት ምዃኑ እዚ ደኪል ዝብል ዘሎ እውን 100% ናይ ዓፋር ብልዎ ኣለዉ ማእከላይ እንተኸይድካ እውን ዓፋር። ስለዚ እቲ ዒሳ ዝበሃል ኣዝዩ ንእሽተይ ቦታ ብመሬት ብህዝቢ እኳ
ብዙሓት ولا كنت عفاري بزح تكونوا بهزبي اتهم ሶማልን ውሕዳት ኣይኮኑን maybe 64 እዮም مثلا في داينامكس ናቶም ግን እዚ ትሪእዎ ዘለኹም እቲ ኩነታት ብመሬት ደረጃ ክኾን ከሎ ዓፋር ዝዓበየ መሬት ዝቋፀር ዝነበረ እዩ ስለዚ breaking ከም ዝብልዎ ዘሎ Afar fighters affiliated with the Front of the Restoration of the Unity and Democracy ዝብልዎ FRUD ዝበሃል have reportedly blocked key transport routes linking Ethiopia and Djibouti, disrupting a vital regional corridor. ስለዚህ ነቲ መስመር ናይ ንግዲ ምስ ኢትዮጵያ ዘለዎም ኮላይ ዓፅዮም መኸም ዘለዉ እዩ ዝንገር ዘሎ ኣብዚ breaking news the Afar rebel group እንትሪእዎ ዘለዎም እዚ ናይ ዓፋር ጉጅለ ዕጡቕ ጉጅለ ነይርዎም for the rights of Afar people of Djibouti who make up 80% ዝጅት ተጋነነ maybe 60% መስለኒ and the land mass of 55% of the population today engage in a military ብወገን ኢትዮጵያ እዚ ጉዳይ እዚ እውን ኣጀንዳታት ምስ ናይ ዓፋር ዝብልዎ ዝነበሩ ይደፋፍሉ ኣለዉ እዮም እንታይ እቲ ናቶም ረብሓ ይፈለጥኩን ህዝቢ ሶማል ድማ ብግምጣሉ ሓድነትን ገለ ኣክቲቪስት ናይ ሶማል ኣብ ጉዳይ ናይ ጅቡቲ ሓድነትን ርግኣትን ናይ ጅቡትን ክሕሎ ክብሉ ርየ ነይረ እዚ ጉዳይ እዚ ግን በብዙሕ መንገዲ በብዙሕ ኣንግል ክትሪኦ ትኽእል እዩ so እስከ እንታይ እዮም ዝብሉ ዘለዉ ኣብ ካልእ ቪድዮ እውን ነራትን ከረየኩም ክፍትነ እቲ ዘጋጠመ ዝበሃል ዘሎ ዕግርግር ዳርጋ ዓብይ ከምዚ ቫይራል ኮይኑ ነይሩ ብፍላይ ቅድሚ ዝተወሰነ ሰዓታት ዳርጋ ብዙሓት ኣክቲቪስትስ ብየማንን ፀጋምን ፖስት ክገብርዎ ይርኢ ነይረ እቲ ኩነታት ዴቨሎፕ እናገበረ ዝኸይድ ዘሎ እዩ ግን ሩይ ዝኾነ ምንቅስቃስ ገለ ክፋል ናይ ትዕጡቕ ጉጅለ እውን ናብ ክልል ሶማል ከም ዝኣተወ ዝገልፅ ሓበሬታ እውን ነይሩ እጂ መንግስቲ ጅቡቲ ነዚ ጉዳይ ብሎ ዓመለወድ የብሉን ኣብ ካልእ በይኑ ክረአ ዝኽእል ኮይኑ እቲ ጉዳይ ግን ኣብ ኩነታት ናቶም ኣብ ጉዳይ ናይ ሶማሊላንድ እውን ኢድ ነይርዋ ጅቡቲ ንኣብነት ኣብ ሶማሊላንድ ብዙሕ ነገር ክገብር ቀድኒ ዑመር ገለ ከምኡ ድማ ናይ ብልፅግና መራሒ ኣብኡ ኣትዩ ነይሩ ስለዚ ኣብዚ ሓንቲ ኢትዮጵያውያን ሪፖርት ዝሃብዋ ምስ ብቐጥታ ክትተኣሳሰር ትኽእል እያ ክንብል ኣይንኽእል ኢና ግን ንምትእስሳር ግን ዘለዋ ኣርእስቲ ከረየኩም ክፍትነ ኣብ መንጎ ኢትዮጵያን ግብፅን እውን ተቐርቂራ ከም ዝቐንየት ዝረኣናየ ጉዳይ እዩ ሚኒስትር አብይ አህመድ ጅቡቲ ደርሰው ከተመለሱ ከቀናት በኋላ ግብፅ የጅቡቲውን ውጭ ጉዳይ ሚኒስትር ወደ ካይሮ ጠራች ለምን እስኪ ዝርዝሩን በአጭሩ ልንገራችሁ እሁለት የኢትዮጵያ ጠቅላይ ሚኒስትር አብይ አህመድ ወደ ጅቡቲ ሄደው በጅቡቲው ፕሬዝዳንት ኢስማኤል ኦማር ጌሌ አቀባበል ከተደረገላቸው በኋላ በጠቅላይ ሚኒስትሩ በቆይታቸው የሁለቱን ሀገራት ትብብር በማጠናከር ነበር ውጭ ጉዳይ ሚኒስትሩ ሀገራት ጫፉን ከከፈ ጠቅላይ ሕጂ እንታይ እዩ ዝበሃል ዘሎ ኣብ ዝሓለፈ እዋን ጅቡቲ ሓደ ኣዝዩ ሴንሲቲቭ ዝኾነ ምንቅስቃሳት ትገብር ነይራ ኢላ ኢና ጅቡቲ ምስ ግብፂ ብልፅግና ብጉዳይ ናይ ባሕሪ እቲ ዘረባን ዕግርግርን ብፍላይ ድማ ናብ ሶማሊላንድ ገፁ ክኸይድ ምስ ጀመረ ኤምኦዩ ምስ ገበረ ምስ ግብፅን ከምኡ ድማ ምስ ስዑድያ ዓበይቲ ዲልስ ከም ዝገበረ እዩ ዝንገር ብግምጣሉ ብልፅግና ናብትን ኢላ መወዳእታ ናብ ጅቡቲ ከም ዝኸደ ዝዝከር ኮይኑ ዝያዳ ኣብታ ኣጀንዳ ናይ ዓፋር ዝደፍኦ ዝነበረ ንጅቡቲ ልክዕ ከምቲ ናይ ኤርትራ ሴንሲቲቭ ዝኾነ ንጅቡቲ እውን ሴንሲቲቭ ኣርስቲ ነይሩ ብዝኾነ ግብፂ ድማ ኣብታ ጉዳይ እቲያ ጅቡቲ ፋሕ ክትብል ከም ሃገር ኣይደልዩን እዮም ዘለዉ ምክንያቱ ናይ ጅቡቲ ፋሕ ምባል ንኢትዮጵያ ዓብይ ረብሓ ክኸውን ስለ ዝኽእል ግብፂ ኣብዚ ጉዳይ እዚ እውን ኢደ ምትእትታው ንጅቡቲ ክትረጋግኣሉ ትኽእል መንገዲ ብፍላይ ንሳቶም ፅቡቅ ዝኾነ ሰረት ከይሓዙ ከለዉ ጅቡቲ ክትፈርስ ኣይደልዩን እዮም ዘለዉ ቀንዲ ናይዚ ኩሉ ንሪኦ ዘለና ኣካይዳ ግን ምናልባት ቀጥታዊ ምትእስሳር የብሉን ግን ምስ ሶማሊላንድ ዝግበር ዘሎ ጉዳይ ኣብኡ ዝያዳ ክረአ ዝኽእል ዝብሉ ዘለዉ ጅቡቲ ለንቀነ ንሶማሊላንድ ዝበሃል ሃገር ብትሪ ስጉምቲ ክትወስደሉ ቀኒያ ሓደ ካብኡ በረራታት ካብ ጅቡቲ ናብ ሶማል ናብ ሃርጌሳ ዝኸይድ ዝነበረ ጠጠው ከም ዘበለቶን ከምኡ እውን እቲ መንግስቲ ናይ ሶማሊላንድ ማለት እዩ ሃገር ስለ ዘይኮነ ኣፍልጦ ስለ ዘይብሉ ብዙሕ ስራሓት ናይ ንግድናቱ ብመንገዲ ጅቡቲ ዝግበር ነይሩ ጅቡቲ ድማ ነዚውን ብሎክ ገይራቶ ነይራ ስለዚ ነቲ ሶማሊላንድ ዝበሃል ኣብ ምቕርቃር ኣብ ምጭፍላቕ ብዙሕ ስጉምቲ ዝገብር ዝነበረ ጅቡቲ ነይሩ ሓደ ካብቶም ኣብቲ ከባቢና ቁልጡፍ ዝኾነ ዲፕሎማስያዊ ይኹን ከምኡውን ከም ትሪእዎ ዘለዎም ስጉምትታት እናወሰደ ነቲ ናይ ሶማሊላንድ ኣፍልጦ ንምድራት ነቲ ናይ ሶማሊላንድ ቶፒክ ንምድራቱ ርሕቀት ዝኸይድ ዝነበረ ሓደ ሓይሊ እዚ ንሪኦ ዘለና ሃገር እዩ ነይሩ ጅቡቲ ዝበሃል ሃገር እዩ ስለዚ ከም ግብረ መልሲ ኣብ ሓደ ናይ እስራኤል ፍሉይ ልኡኽ ፍሊት ነፋሪት ናብ ሶማሊላንድ ኣትያ ከም ዝነበረት ምናልባት
ሓደ ነዚ ሶማሊላንድ ዝበሃል ንምድሓን እስራኤል ብዙሕ ምንቅስቃሳት ትገብር ከም ዘላን ምናልባት እዚ ኣብ ዜና አልጀዚራ ሰማዕናዮ ክፋል The Special Envoy Steve Witkoff says a new country is about to join the Abraham Accords. That's the deal brokered by US President Donald Trump for nations to normalize relations with Israel. Abraham Accords are big. I'm flying back to Washington tonight because we're going to announce tonight another country coming into the Abraham Accords tonight. Wow. Yeah. So do you want to, lift the curtain here? ከም ትሪእዎ ዘለኹም እዚ ናይ ሶማሊላንድ መራሒ ናብ እስራኤል ብሕቡእ ከይዱ ከም ዘሎ እዩ ዝንገር ናብ እስራኤል ከይዱ ኣብቲ አብርሃም አኮርድስ ዝበሃል ንክኣቱ ይዳሎ ከም ዘሎ እዩ ዝንገር ስለዚ እቲ አብርሃም አኮርድስ ዝበሃል ዘሎ ድማ ንዶናልድ ትራምፕ ኣዝዩ ኣገዳሲ ነጥቢ እዩ ንዑ ስለዚ ኣብዚ ጉዳይ እዚ ብዙሕ ነገር ዝስራሕ ነገራት ከም ዘሎ እዩ ዝንገር ዘሎ አብርሃም አኮርድስ ዝበሃል ኣብ ቀዳማይ ምሕደራ ዘበነ ዶናልድ ትራምፕ ንምስ እስራኤል ብቐረባ ክሰርሑ ዝኽእሉ ሃገራት ኣብ ምፍጣር ዶናልድ ትራምፕ ብዙሕ ስራሕ ሰሪሑ እዩ ዝኮርዓሉ ስራሕ ስራሕ ኩሉ ዝብሎ እዩ ስለዚ ወላ እኳ ኣሜሪካ ንሶማሊላንድ ኣፍልጦ ተደይሃበታ ዘላ ክሳብ ሕጂ እዚ ስቲቭ ዊትኮፍ ዝበሃል ሓደ ካብቲ ንዶናልድ ትራምፕ የማነ ኢድ እዩ ኣብ ጉዳይ ናይ ቀዛ ኣብ ጉዳይ ናይ ዩክሬን ከምኡ ድማ ኣብዚ ናይ ሃገራት ዓረብ ቀዳማይ ልኡኽ ወይ ቀዳማይ ስፔሻል ኤንቮይ ናይ ዶናልድ ትራምፕ እዩ ዓርኩ ድማ እዩ ወልቃዊ ዓርክዮም ኣብ ሪል ስቴት ድማ ንብዙሕ ዓመታት ብሓደ ዝሰርሑ እዮም ስለዚ እሱ ድማ ናይ ኣይሁዳዊ ይመስለን ወይ ናይ ኣይሁዳዊ መበቀል ኣለዎ ምስ ኣይሁድ ምቅራብ ኣለዎ እዩ ስለዚ ነዚ ሶማሊላንድ ዝበሃል ነቲ አብርሃም አኮርድስ እንድሕር ፈሪሙ ኮይኑ ናይ ግዜ ሕቶ እምበር ኣሜሪካ ኣፍልጦ ክትበሉ ትኽእል መንገዲ ክህሉ እዩ ምክንያቱ እቲ አብርሃም አኮርድስ ዝበሃል ክሰፊሕ እያ ትደሊ ዶናልድ ትራምፕ ከምኡ ዝደሊ ንስዑድያ እውን ፀቕጢ ይገብረላ ኣሎ ኣብዚ አብርሃም አኮርድስ ዝበሃል ክትኣቱ ኣብዚ እዋን እዚ ኣብቲ አብርሃም አኮርድስ ዘለው ኢማራት ዝበሃል ሓደ ባህሬን ዝበሃል ሃገር ከምኡ ድማ ሞሮኮ ዝበሃል ሃገር ኣሎ ሱዳን እውን ኣብቲ ዲሞክራሲ ጌርና ተባሂሉ ኣብ ዝተገበረሉ ኣብዚ አብርሃም አኮርድስ ክትኣቱ ኣትያ ነይራ ኦልሬዲ ኣትያ ተበግሶታት ወሲዳ ነይራ እያ ስለዚ እቲ ኢማራት ዝበሃል እውን ኣብዚ ናይ አብርሃም አኮርድስ ናብ እስራኤል ንምቅራብ ከምዚ ሸምጋሊ ሓይሊ ኮይኑ እዩ ኣክት ዝገብር ወይ እውን ከምዚ ደላሊ ኮይኑ እዩ ዝሰርሕ ስለዚ ነዛ ሶማሊላንድ ብድሕሪ መጋረጃ ሰሪሑ ናብኣ ደብፅሓ ንሱ እዩ ስለምንታይ ሕጂ እዚ ናይ አብርሃም አኮርድስን ቅልጡፍ ዝኾነ ምንቅስቃስ ናይዛ ሃገርን ዝረአ ዘሎ እንድሕር ኢልና ድማ again it falls back ኣብቲ መንጎ ኢማራትን ስዑድያን ዝኸይድ ዘሎ ጉዳይ ኢኻ ትምለስ እቲ ጉዳይ እቲ ናብ ኢድ ምለስ ኣብ መንጎ እዚአን ክልተ ዓበይቲ ሃገራት ዓረብ ዝኸይድ ዘሎ ኩነታት ምስኡ እዩ ዝተሓሓዝ እዚ ፅልዋ ናቱ ድማ ኣብ ብብዙሕ መንገዲ ክንሪኦ ምዃንና እዩ ዝንገር ኣብ ብዙሓት ሃገራት እዩ ማኒፌስት ዝኸውን ዘሎ እዚ ናይ ስዑድያን ናይ ኢማራትን ምሰሓሓብ ኢማራት ማለት እስራኤል ስለ ዝኾነ እዚ ምሰሓሓብ እዚ ኣብ ብዙሓት ሃገራት ከም ተፈንጃረ ነገር እናኾነ እዩ ዝመፅእ ዘሎ ኣብ ሶማልያ ለንቀነ ቅልጡፍ ምንቅስቃስ ተኸይዱ ከም ዝነበረን ኣምባሳደር ናይ ስዑድያን ናይ ቱርክን ዝርከቦ ኣብቲ ኖርዝ ኢስት ዝበሃል ቦታ ከይዶም ከም ዝነበሩ ኣብ ሪፖርት ምፂና ነርና ኣካል እቲ ኖርዝ ኢስት ዝበሃል ዝነበረ ኣካል ናይዚ ኢማራት ኣካል ናይዚ ሶማሊላንድ ስለ ዝኾነ እቲ ሶማሊላንድ ኣፍልጦ ናቱ ክቀላጠፍ ኣለዎ ምክንያቱ ኢማራት ተሰጊጓ ስለ ዘላ ካብኡ ናብኡ ክትምለስ ተኮይና ተኣፍልጦ ብፍላይ ኢማራት ሕጂ መሊሳ ክትታረር ኣይትደልን እያ ዘላ ኣብዚ መስምዖ ከነተሓዞ ኢና ሸው Global focus has been on Iran for the Mossad, CIA, MI6-backed protests. Some profound developments in the region, particularly along the Red Sea, have gone unnoticed. Saudi Arabia under Mohammed bin Salman, which recently humiliated the Israeli proxy UAE in Yemen, has been relentless in its efforts to end the Emirati influence on the region. And after driving UAE forces out of Yemen and crushing UAE back to Southern Transitional Council, also known as the STC militants, Saudi Arabia has now set its eyes on UAE interest in the region. The most prominent amongst them is Somalia, where Emiratis have an investment in some form or the other. ሕጂ እንታይ እዩ ዝበሃል ዘሎ እዚ ናይዞም ክልተ ሃገራት ኣካይዳ ናይዞም ክልቲኦም ሃገራት ናይ ስዑድያን ኢማራትን ምንቅስቃስ ብዙሕ ነገር እዩ ዝረአ ዘሎ
ኣብ ብዙሕ ነገር ማኒፌስትድ ይኸውን ከም ዘሎ እዩ ዝንገር ዘሎ ኣብ መንጎ እዞም ክልቲአን ሃገራት ዘለዋ ኣብ የመን ሓደ ነገር ተወዲኡ እቲ ጉዳይ ናይ የመናውያን ፖለቲካዊ ዲስካሽንስ ዝርርብ የካይዱ ከም ዘለውን ንኢማራት ድማ ብወቅዒ ብቴሌቭዥን እውን እንተኾነ ኢማራት እጃኹም ኢድኩም ካብ የመን ኣውፅኡልና ይብልዎም ኣሎ ስለዚ ጉዳይ ናይ የመን ሞር ስዑድያ ክትውድኦ ትፍትን ከም ዘላ እዩ ዝንገር ዘሎ እቲ ዝዓበየ ክፋል ግን ኣብ ዝሓለፈ ብተደጋጋሚ ከርእየኩም ዝፀናሕኩ ኮይኑ እዚ ኣብ መንጎ ዲፕሎማስያዊ ምንቅስቃሳት ናቶም ድማ ብብዙሕ መንገዲ ዝተፈላለየ ሸርፊ ዝወሃበ ዘሎ ዝበልኩኹም እዚ ናይ ሰለስተ ሃገራት ተባህለ ናይ ትርኪ ስዑድያ ከምኡውን ፓኪስታን ይገብርዎ ኣለዉ ዝበለ ንኢማራት እንታይ ቦታ ክገጥፈላ እዩ ኢለኩም ነይረ ኣብ ዝሓለፈ አንጌስወት ኤግዛክትሊ እዚ ኩነታት እዚ ኣብ ግዜኡ ዝፍፀም ዘሎ ኩነታት ድማ ንርኢ ኣለና ሓደ ካብ ድማ እዚ ንብሎ ዝፀናሕና ሕጂ ዝረአ ዘሎ ኩነታት እዩ ከም ትሪእዎ ዘለኹም ካብ ትፅቢት ናይ ብዙሓት ወፃኢ ብዘይኮነ መንገዲ እዚ ናይ ኢማራት መራሒ ናብ ህንዲ ከይዱ ምስ መራሒ ናይ ህንዲ ከም ዝተራኸበ እዩ ዝንገር ዘሎ ስለዚ ዝርክብ እዚ ኣካል ናይቲ ዝካየድ ዘሎ ናይ ዲፕሎማሲ ቅድድም ናይ ጂኦፖለቲካ ቅድድም ኢና ንርኢ ዘለና እዚ ዝረአ ዘሎ ድማ ሓንቲ ሕፅር ዝበለ ፅሕፍቲ ርየ ነይረ ክልተ ፅሑፋት ከርእየኩም እየ ሓንቲ ሕፅር ዝበለ ፅሕፍቲ ኣርእዮም ነይሮም እታ ፅሕፍቲ እንታይ ኢሎም ኣውፅኦማ ነይሮም እዚ መራሒ ናይ ኢማራት ናብ ህንዲ ዝኸደሉ ጉዳይ እንድሕር ጠሚትካዮ ኢሉ ሓደ መራሒ ናይ ሃገር ናብ ካልእ መራሒ ክኸይድ ከሎ ዓበይቲ ስራሓት እንተለዎ ጥራይ ዝኸይድ እዚ ስራሕ እዚ ግን ንክልተ ሰዓት ዲ ዋላ ንሓንቲ ሰዓት እዩ ናይ ክልተ ሰዓት ምብፃሕ ንክገብር ይኸይዱ ብካልእ ዘራርባ እቲ ዝኸዶ ዘሎ ብካልእ መንገዲ ክገብሮ ይኽእል ነይሩ እታ ኣካይዳ ንግዲ ይኮነ ቁጠባ ይኮነ ገለ ይኮነ ብሕፅር ዝበለ ክንሪኦ ከለና እንታይ ትብላላ መሐመድ ቢን ዛይድ እቲ ናይ ዩኤኢ ማለት እዩ ኒው ደልሂ 4:20 PM በፂሑ meets Narendra Modi at 4:45 at 4:45 PM ድማ ረኺብዎ and departs ንድሕሪ ንዓዱ ድማ ማስሚለስ 6:05 ማለት እዩ do the maths from touchdown to take off 1 hour and 45 minutes. This is not a working visit in a conventional sense. This is a stopover with purpose, maybe a signal. ስለዚ እዚ ኣካይዳ እዚ ኖርማል ናይ ቢዝነስ ዲል ንክትገብር ወይ ገለገለ ይኮነ እዚ ዕላማ ዘለዎ ሓደ ምልክት ንምሃብ ዝተገበረ ክኸውን ይኽእል እዮም ዝብሉ ዘሎ That alone makes this interesting ማለት እዩ So what is going on? እንታይ ይካየድ ኣሎ ፕሬዚደንታት ናብ ሓደ ሃገር ክኸዱ ከለዉ ንስእሊ ክኸውን ይኽእል እዩ ንስእሊ ኢሎም ወይ ከዓ ንጀስት ቪድዮ ቅርፂ ንክገብሩ ኢሎም ነዊሕ ጉዕዞ ኣይከዱን እዮም መልእኽቲ እንተኮይኑ ድማ ሚኒስትሪ ጉዳያት ወፃኢ ናቶም ደብዳቤ ድዩ ገለ ሒዙ ኸይዱ ሓፂር መልእኽቲ እንተኮይኑ ከብፅሖ ይኽእል ኢሉ ስለዚ ኣብዚ ሃገር እዚ እቲ መራሒ ናይ ኣብ መንጎ ስዑድያን ዩኤኢን ዝካየድ ዘሎ ፍሪክሽን ወይ እውን ውድድር ድዩ ባእሲ ድዩ ብሰሓሓብ ድዩ ናቱ ውፅኢት ምዃኑ እዚ ክንርዳእ ንኽእል ኢሎም The official line speaks of pushing non-oil trade toward $100 billion by 2030 እጃ ኣብ መንጎ ክልቲኦም ሃገራት ኣብ ፖለቲካ ጥራይ ዘይኮነስ ወላ ኣብ ቢዝነስ ኣብ ካልእ ኩሉ ጉዳያት እውን እናረሰነ ዝኸይድ ዘሎ ውድድር ቅልጡፍ ዝኾነ ውድድርን ካልእ ነገራትን ከም ዘሎ እዮም ዝነግሩ ዘለዉ all important but not ሕጂ እንታይ ኢሎም ይድምድሙ ኣብዚያ ዘረባ እዚኣ መሲልኩም እቲ ናብዚ ቦታ ዘምፅኦ ምክንያት ተቐንዲ እዚ ናይ ዲፈንስ ኮኦርዲኔሽን ክኸውን ይኽእል እዩ ናይ ኢንቴሊጀንስ ሼሪንግ ክኸውን ይኽእል እዩ ስትራቴጂክ ስቶክ ቴክ on regional stability as old guarantee ስለዚ እቲ ጉዳይ ንሴኪሪቲ ነቲ ሕጂ ዘሎ ዝካየድ ዘሎ ቅልጡፍ ዝኾነ ምንቅስቃሳት ንምንፅብራ ወይ እውን ንዑ ንምርጓድ ዝግበር ዘሎ ጉዳይ ከም ዝኾነ እዮም ዝብሉ ዘሎ ስለዚ ኢማራት ነቲ ስዑድያ እትገብሮ ዘላ ሓያል ዝኾነ ዲፕሎማስያዊ ምንቅስቃሳት ንዑ ካውንተር ክትገብር ምስ ትኽእል ክሕግዝዋ ዝኽእሉ ሃገራት ማለት እዩ ናብ ህንዲ ምኻዳ ድማ ርዱእ ነገር እዩ ህንዲ ማለት ፓኪስታን ምስ ስዑድያ ኣላ እንድሕር ኢልካ ህንዲ ድማ ግድን ንሶም ናብ ህንዲ ክኸዱ እዚ ንቡሪ ክልተ ተፃባእቲ ክልተ ጫፋት ናይ ሓደ ፖለቲካ ዝኾኑ ፓኪስታንን ህንድን እዮም ቅድሚ ሕዚ ተዋርሓ ብውጋእ እትዮም ነይሮም ስለዚ ኣገን ስዑድያ ከም ናይ ኔቶ ዝመስል ምስ ፓኪስታን ጌራላ እንድሕርና ህንዲ ድማ ኒኩላር ሃገር እዩ ስለዚ ኢማራት ምስ እስራኤል ኒኩላር ሃገር ምዃኑ ዝኾነ ሃገር ዲል ገይሩ ኣሎ ከምኡ ድማ ሕጂ ምስ ህንዲ እውን ክገብር ይፍትን ከም ዘሎ ኢና ንርኢ ዘለና ስለዚ ኣገን those things are በብዙሕ መንገዲ ዝትርጎም ዘሎ እዮም There was never a doubt about the UAE being under the firm control of Israelis for a very, very long time. The campaign against Muslims and Islam in the West was the original project of the Zionist rulers of the UAE.
This was exposed by a group of European journalists called European Investigative Collaborations and Mediapart in 2023. This topic requires a separate زيتي أنت بزبالكم بحفشة إمارات تجبروا زلات تلوخو على حزب السلام كالن تجبروا مس إسرائيل بغربة ركب زلون تتلوخو دما كاب زمسي يو زبل سينما قوتنا نسمى زلنا بحفشة انتاي كريكم دليل لغة نبزي اتكونتات أب سوماليا كون كله بخال من قدي مانيفست دي خون كم زلو نابنت إمارات أب سوماليا زقات أما سعرت نمشفان ويون انتاي كتجبر جميرالا نيمارات كند منتاي ببلشونا زج عمالقتا كم زخونت ازي استفلالي مرحتنا سوماليا زفرمولو نتبتات ويون كمستري وزلهم شبتي ايفيدنس ناوس في السوشيال ميديا نتي مرحنات في سوماليا زلو بهزبي زياده تسال عنت كم زلو زياده حزبو كفنفنان حدقا كوت كون يقبر كم زلو يمزنقر زغا نتي مرحنات في سوماليا زلو تزعبي حدقا كونو زغلي امارات تقبرو زلات صوت هيزبال كالي كلتا سلسة evidence كبكمي. By humanitarian troops. كم نريو زلنا أمونغو إمارات أب سوماليان سودان زلو وكونتات كاب جزيان أب جزي إن حيا لي خيط كم زلون سراوي السودان دما حيال زخونة والدابتاتن دلونتني قبر كم زلون نتي دعم شريع حنساب إن حوارون كسعرو كم زدل زلو درو نتا كتما الفاشر كمال ساون تقوم تتاتكوسد كم زخل زقلت حبريتالو زخونة ناي إمارات سعوديان متفنان عبزوبانا عبز الوا كلوا كم زغلن إيرترا دما أكل ولا قابت كنتات بغتا تساتف تزيلا عبزو كنتات زي بزح ربحة كتركب تخليها بغنياتو ندحنتا بزح فتناتات دمس أزي نبرت حقريها النايزيوم عرب إيرترا يكونت تزورو زلا نحت حدوم زقبروا كنتات جن نتيز نبر حدقا أم مقلال عبي الجام كلوا كم زغلي زنقر زلو إمارات جن عبي ناي شم ناي reputational damage جات ما خمزلهم ناي geopolitical وسعرت ناتا دما مجلس يترغبون حنتن عايز قرمتني زياسكر أيوة أنا قري مني زوي history وزلهم just one second زي سعودية سي أب إسرع إسران 4 بلاكم الله سعودية مالتيو كاب سوماليا exported Somalia exported livestock worth كباب 1 بليون زتمن جنزب انسساتات كاب سوماليا ناب سعودية كم تسردو. Just to think about this. In contrast, the UAE with a population of 10 million, around 9 million of whom are expatriates. More than 70% of these exports go to Saudi Arabia, a country with a population of over 36 million. Not to mention. Sazi, in times below the low. Is this Saudi as a bahal hagar? زد ألبو انسساتات كاب سوماليا يزب لكم زلو وقن ورا وقن زلو حجر تبال كباب 1 بليون زتمن بقع سجا نسجا زخونة انسساتات مالتيو سلازي انتي نقبل يمسي لكم عنه sometimes نقدك بحال كلوسي سمارت نجارات راي مقبار وي تكنولوجي كلوكات راي كونن ريتن انسسان بمقبار راي من السعودية صبغ زندنا تلنا نجاراتنا حصور كون سلازغل اتي انسساتات اوكي ابز حجي تطوق تبلوني يوم ايرتران بحلا بنفساون زاكل انسساتات يبلان قال زبل كله خليقن نتي عبد الجزا اللي خونا وش زلها غزاره بزال كده اللي خلو انت قبل له ايرترا بعب يزغبرت انفستمنت كل انتايلنا ابديغاتاتن امعك ابماين حمدن بزح وفر غيرا بزح بروجكت سري حق ينانبل ابكال بزلا عليه سلازي هذا منقص زياره تكرنا انفستمنتنا صاحب حرشاي كنبل كلنا إذا نقرأت زت أميتك نحنا سعودية زقربت حجرنا نحنا زقربت حجريا مسألة ما نقدر لنا سبوق دبلوماسي لنا سلازي صباح نجو تتجبر بيزنس كم زفلوي هوتيل وينفلوي جزا ويبدلت رادي كونه أب حرش هذا تكره أب ناين ساتات دم هذا تكره عند حرجيرنا إيرتراوي عند حرجيرهم أنت أبيهم إكسبورت كبال كله نأمريكان أوروبا عند كونه قربيتك سعودية سجايب العيوب بزحاتهم أب عدهم دم مفزوح الساتات قبل كلهم مستزلوا تفتروا نجر لذي كل جزء إيرترا سفح مريتن ندم أزخهم بوتان إنفستمنت جيرا لكن بالكلنا ما ناي إنساتات نقدون كم حدا عبنا جيرنا هنريه نقرا من قدي كتقصص الدلوخية نقتل ناي مودة نبتنا جبانا كمل لسكلنا زين أوروبا زبلوخا نسمع يسكي extremely volatile.
There is this European Union law na Ethiopia The current geopolitical juncture where there is some big players who are questioning the UN Charter and international law, those of us who hold these values and principles very dear need to cooperate and stay close together. Security cooperation featured prominently in the discussions, including shared concerns over stability in እንታይ ዝብል ዘሎ እዚ ፍሉይ ልኡኽ ናይ ኤውሮፓ ሕብረት ናብ ኢትዮጵያ መፅኡ ከሎ ገለገለ ሓይልታት ኣሜሪካ ማለት እዩ ልኡላውነትን ግዛታዊ ሓድነትን ደፊሮም ብሓይሊ ድሌቶም ክገብሩ ይሓስቡ ኣለዉ ንሕና ግን ነቲ ናይ ዓለም ሕጊ ልኡላውነትን ግዛታዊ ሓድነትን ክትግበረሉ ዝኽእል ናይ ዓለም ናይ ዩናይትድ ኔሽንስ ሕብረት ኣፍሪካ ክትግበረሉ ዝኽእል መንገዲ ንዑ ኢና ንደፊ ዝብሎም ዘሎ ስለዚ ኤውሮፓ ክሊርሊ ዝርድኦም ድሕሪ ኮይኑ እንታይ ዝብሎ ዘሎ ናይ ዓለም ሕጊ ጥሒስኩም ኣፍ ደገ ባሕር ትደልይዎ ዘሎም ኣይንቕበሎን ኢና ኣይንድግፎን ኢና ዝብሎም ዘሎ ቻይና ብንጹር መልእኽቲ ከማይ ኢላቶም ስለዚ እድንኮ ነዚ እንደራ ናቶም ዝድግፎ ዘሎ ሓይሊ ዩኤኢን እስራኤልን ጥራዩ ካልእ ነገር ክህሉ ይክእልኒ ኦፍኮርስ ኣሜሪካ ድማ ብጥውይዋይ ኣሰራርሓ ናታ ማለት እዩ ስለዚ ከም ንሪኦ ዘለና ኤውሮፓውያን ይነግርዎ ኣለዉ ምሳኹም ክንሰርሕ እንደሊና ወዲና ና ገለመለ ይብልዎ እዮም ግን ንዓለም ሕጊ ክትጥሕስ የብልካን ዝብል ዘረባ ንህብዎ ኣሎ እቲ ብልፅግና ከንታይ ይብል ኣሎ የሀገራት ደህንነት የሚረጋገጠው ባሳለፉት የሰው ኃይል ቁጥር ወይም በታንኮች ብዛት ብቻ አይደለም ይልቁንም መረጃን ቀድሞ የማግኘት ስፔክትረሙን የመቆጣጠርና ጠላት እንዳይጠቀምበት የማድረግ የቴክኖሎጂ የበላይነትም ጭምር ነው ሬዲዮ ግንኙነት ራዳር ሳተላይት የቦታና አቅጣጫ ጠቋሚ ስርዓት ናቪጌሽን እና የተቀናጁ የእዝና ቁጥጥር ስርዓቶቻችን በሙሉ የሚሰሩት ህያ ሆነው በዚህ የኤሌክትሮማግኔቲክ ስፔክትረም ውስጥ ነው እንታይ ዝብል ዘሎ እዚ ጂ ኣብዚ ሕጂ ዘለናዮ መድረኽ ዓውደ ኩናት ብዝሒ ሰራዊት ወይ ቁፅሪ ወይ እውን ኣፅዋር ስለ ዘለካ ጥራይ ኮንካ ትዕወተሉ እንታይ ዳ ኣብቲ ናይ ኤሌክትሮኒክ ዎርፌር ዝበሃል ሓያል ክትከውን ክትክእል ኣለካ እዩ ዝብል ዘሎ ነዛ ዘረባ እዚኣ ይደጋግሞ እዮም ዘሎ ብብዝሒ ንምንታይ እዩ ዕላማ ናቶም ኣብ ቁፅሮም ኣሚኖም ዝጀሃሩ እሳቶም እዮም ስለዚ እዚ ዘረባ እዚ ግን ሓዲስዎም ድዩ ወይስ ከም ስልቲ ደረጃ ይጥቀምሉ ስለ ዘለውን ይሰርሕሉ ስለ ዘለውን ተደጋጋሚ ምንቲ ናይ ሓይሊ ኣየር ሓላፍናቶም እቲ ጀነራል መርደሳ ዝበሃል ከምኡ ክብል ናይቲ ፊልድ ማርሻል ዝበሃል ዘሎ ብርሃን ጁላ ከምኡ ክብል ከምኡንቲ ኣበባው ታደሰ ኩላቶም ብተደጋጋሚ ከምዚ ዓይነት ዘረባ ፓብሊክ ክዛረቡ ሰሚዖም ኣለኹ ንመን እዮም ከፈራርሁ ዝፍትኑ ዘለዉ እንታይ እቲ ዕላማ እዚ ኤሌክትሮኒክ ዎርፌር ተገለዶ ዘለኩም መጀመርያ ንፋኖ ክስዕሩ ምጠቐመኩም ነይሩ ግን እቲ ሓሳብ ዝብልዎ ዘሎ ሕማቕ ሓሳብ ኣይኮነን ካብኡ ንላዕሊ ግን እዚ ዝብልዎ ዘሎ ዘረባ ንዓና እዩ ዘድልየና ምክንያቱ ንሕና ኢና ኣብ ቴክኖሎጂካዊ ዓቕሚ ክንሕይል ዘለና ግን እቲ ዝዛረብዎ ዘሎ እውን ናተይ ገምጋም ማለት እዩ ኤርትራ እንታይ ከም ዘለዎም ስለ ዘይፈልጡ እዩ እዚ እቲ ዓቕሊ ፅበት ሃተፍተፍ ዘብሎም ዘሎ ኤርትራ እንታይ ዓይነት ወታደራዊ ዓቕሚ ክህልዋ ከም ዝኽእል ነዚ ብኣፎም 10 ግዜ ኤርትራ ሓንቲ የብላን ዝኣረገ ሰራዊት ዝኣረገ መሳርሒ ዝብልዎ ኣይትመንዎ ከምኡ እንደዝኸውን ነይሩ ገምጋም ናቶም ናብ ኤርትራ ንክወሩ መን ጠጠው ኣበሎ እንታይ ዓገቶም ዘይትብሉ ሕጊ ዝፈርሁ ሕጊ ኣኽብሮት ዘለዎም ንዓለም ዘለኸ ገለ ስክፍታት ዘለዎም ከምዘይኮኑም እርግፀኛታት ኢና ስለዚ ኤርትራ እንታይ ከም ዘለዋ ስለ ዘይፈልጡ ናይ ኤርትራ ነገር መደምደምታ ክበፅሕዎ ስለዘይከኣሉ እቲ ጉዳይ ኣጀውጀው ዘብሎም ዘሎ ካሊእ እዩ ድሓርካ ናቶም ዓቕሚ ካይርኢ ኣለዉ ናቶም ዓቕሚ ድማ እንታይ ይገብሮም ኣሎ ንፋኖ ከምዘይሰግሩ ነጊርዎም ኣሎ ኩሉ ዝከኣሎም ድሮናቶም ባይ ዘ ወይ ለንቀነ ድሮናቶም እንታይ ገይራ ኢሎም እዚ ኩሉ ናይ ኤሌክትሮኒክ ዎርፌር ሲስተም ዶ ጅን ዕፍሪት ዶ ክዛረብ ይፀንሑ ሽዑ ድሮን ናቱ ናትና ድሮናት ኣይጋገያንን ገለመለ ዝብሉ ዝነበሩ እንታይ ኢሉ ፅሒፉ ነይሩ ሓደ ኣካውንት ማለት እዩ ኢትዮጵያ ኣትሊስት 30 ብውሕዱ 36 ሰባት ተቐቲሎም ኣለዉ ብምንታይ ብሓንቲ ድሮን ብጌጋ ናይ ምልሻ ካምፕ ናይ ኢትዮጵያ ኣብ ኣምሓራ ዞባ ኣምሓራ ኣብ ክልል ኣምሓራ ከም ዝሃረመትን according to the local officials health workers resistant to smoke እዚ ንቢቢሲ ከም ዝሓበር ወይ ዝነግር ዘሎ the attack took place in ሳሕላ ሰየምቲ ዝበሃል district of the حمراء ዝበሃል nationality administration where militia members were reportedly gathered for a meeting and breakfast district authorities said at least 16 were injured and ድሮን ናቶም ሲ ንመን ከም ዝሃርምውን ዘይፈልጥ ምዃኑ እዩ ዘሕዝን ከም ንሪኦ ዘለና local officials said that the camp located near area known as Safa Bridge outside the district capital again እቲ ፀብፃብ
ድሮን ናቶም ብጌጋ ሰብ ከም ዝቀተለትን ምልሻ ናቶም ከም ዝቀተለትን እዩ ዝነግር ዘሎ ዝኻ እንታይ እዩ ኤሌክትሮን ወርፌር ሲስተም ቴክኖሎጂ ዘይጋገ ጅን ዕፍሪት ዝበሃል ዘረባ ኣብ ኩውንነት ክመፅእ ከሎ ኩሉ ግዜ እዩ ሓደጋ ደምፃሎም ናይ ፋኖ ሓድነት ለንቀነ ከጉርዖም ቀኒ እዩ ፋኖ ዝገበሮ ሓድነት ዝፈጠሮ ሓድነት ሓደ ዓብይ ኣዛረባ ርእሲ ኮይኑላ ኣብ ዘሎ ካብኡ ዝፍለይ ኣርእስታት ድማ ክመፅእ ጀሚሩ ኣሎ እዚ ንዓታቶም መርዲ ኣብ ርእሲ መርዲ ዝውሰኸሎም ዘሎ ሓደ if I can find it ኣብዚ ሓደ እንታይ ኢሉ ፅሒፉ ነይሩ መስለኩም ናይ ፋኖ ሓድነት ንኢትዮጵያ ኣዝዩ ኣገዳሲ ምዃኑ እዚ ናይ ፋኖ ሓድነት ንታሪክ ናይ ህዝቢ ኣምሓራ ንጉዕዞ ናይ ኣምሓራ ነዚ ቃልሲ ህዝቢ ኣምሓራ ዓብይ ለውጢ ከምፃሉ ከም ዝኽእል እዮም ዝነግሩ ዘለዉ ገለገለ ኣክቲቪስትስ ናቶም ዝገብርዎ ዘሎ ቪድዮታት ዲፐር ትርጉም ዘለዎ እዩ ከም ትሪእዎ ዘለኹም እቲ ህዝቢ ኣምሓራ ዝገጥሞ ዘሎ እቲ ዓመፃዊ ዘጋጥም ዘሎ ክንምንታይ ከቢድ ከም ዝኾነ በቲ ናይ ብልፅግና እሱ ድማ ንህዝቢ ኣምሓራ ብምንታይ ኣስሮ ከም ዘሎ ጥሜት ውግእ ዲስፕሌስመንት ስደት ምፍንቃል ማለት እዩ ከምኡ ድማ ጀኖሳይድ በዘን 4 ነጥብታት ገይሩ ነቲ ኣምሓራ ዝበሃል ክልል ኣምሓራን ህዝቢ ኣምሓራን ከመይ ገይሩ ይጭፍጭፎ ከም ዘሎ እዮም ዝነግሩ ዘለዉ ስለዚ እዚ ዓብ ትርጉም ዘለዎ እዩ ብልፅግና ንህዝቢ ኣምሓራ ንምድኻም ዝኽተሎ ዘሎ ኩነታት ቀሊል ከም ዘይኮነን ዓብ ብድሆ ዓብ ኩነታት ዓብ ተፃብኦ ገጢሞም ከም ዘሎን ኣንጻር ኩሉ ብድሆታት ገጢሞም ይቕፅሉ ከም ዘለውን ይዕወቱ ከም ዘለውን እዮም ዝነግሩ ዘለዉ ስለዚ ህዝቢ ኣምሓራ እቲ ናቱ ፀቕጢ እቲ ናቱ ካምፔይን እቲ ናቱ ምንቅስቃሳት ብዝለዓለ ደረጃ ኣብዚ ዓብየ ደረጃ ይንቀሳቀስ ከም ዘሎን ነፍሱ ከድሕን ካብቲ ወሪቕዎ ዘሎ ኩነታት ንክድሕን ዝገብሮ ዘሎ ጉዕዞ እዩ ብኤኣይን ብገለን ዝተሰርሐ እንድዩ ግን ብሓፈሻ ህዝቢ ኣምሓራ ዝኸዶ ዘሎ ፋኖ ዝኸዶ ዘሎ ብብዙሕ ነገር ክትርጉሞ ትኽእል ኢኻ እቲ ብልፅግና ነቲ ፋኖ ንምድኻም ዝኸዶ ዘሎን እቲ ፋኖ ዝበሃል ድማ ብቲ ኣምሓራ ኣብን ጀነራላቱን ኩሉ ብልፅግንውን ነቲ ናይ ፋኖ ቃልሲ ከዳኽም ይፍትን እቲ ፋኖ ድማ መመሊሱ እናሓየለ እናበርትዐ ኣወዳድቡ እናሓየለ ይኸይድ ኣሎ ንሳቶም ዝብልዎ ግን ኩሉ ግዜ ናብ ኤርትራ ምፅጋዕ እዩ ይኸውም የአማራ ፋኖ ብሔራዊ ንቅናቄ ሆኗል የሚል መስርተናል ብለው መጥተዋል እንኳን ደስ ያላችሁ እንኳን ወደ አንድ ድርጅት መጣችሁ ምናምን አልልም ምክንያቱም ይሄ ድርጅት የህወሓት አስገድዶ የመሰረተው ሻቢያ አስገድዶ የመሰረተው ድርጅት አንዳችም የአማራ ተልኮ የአማራ ኮዝን የያዘ ድርጅት አይደለም የአማራ ፋኖ ብሔራዊ ንቅናቄና ዓለም አቀፋዊ መሻቶችን ቀርጿል የአዲሱ የአማራ ሊቅ ራስ ጠል ሳቤና ባህል የህዝባችን አይደለም ቀናቶችን ንስጣት ከም ትሪእዎ ዘለኹም እንታይ እዮም ዝብሉ ዘለዉ ዳርጋ ኩላቶም ቶም ናይ ብልፅግና ካድረታት ፕሮፓጋንዲስትስ ሻዕብያ ዝገበሮ ብፀቕጢ ናይ ሻዕብያ ስለ ዝደለዮ መንግስቲ ኤርትራ ስለ ዝደለዮ እዮም ፋኖ ሓቢሮም ሓደ ሽም ሂቦም ሓደ ቃልሲ ሓደ ግንባር ኣቑሞም ይብሉ ኣለዉ who cares really who cares ፋኖ ሓድነቱ እዩ ዘገድስ most important thing ኣብዚ ፋኖ ሓድነቱ ምሕላው እዩ ሓድነቱ ምሕላው ድማ ነቱ ዝገብሮ ዘሎ ቃልሲ ዕውት ይገብሮ ንዓኻትኩም ድማ ንምድካርኩም ዝበለፀ ዕድል ይፈጥረሉ ስለዚ ንስኻትኩም ብዝተፈላለየ መንገዲ ከተሽርፍዎ ትኽእሉ እቲ ኣገዳሲ ግን ፋኖ ሓቢሮም ኣለዉ ናይ ፋኖ ሕብረት ድማ በበይኖም ከለዉ ክስዕርዎም ኣይከኣልኩምን ፋሕፋሕ ኢሎም ከለዉ ክስዕርዎም ኣይከኣልኩምን ናይ ቴክኖሎጂ ናይ ሳተላይት ናይ ስለያ ናይ ገለመለ ፀብለልትነት ከለኩም ክስዕርዎም ኣይከኣልኩም ስለዚ እዚ ጉዳይ እዚ ንዓኻትኩም ኢስ ጀስት ማለት ክንደይ ግዜ ይወስደሎም ንዓኹም ንብፍንቃል ካላርስቲ ኮይኑ ጉዳይ ናይ ኣምሓራ ነገር ክትውድእዎ ከም ዘይትኽእሉ ወታደራዊ ዓቕምኹም ክትውድእዎ ከም ዘይትኽእሉ ንፁር ዝኾነ መልእኽቲ እዩ ዘለዎ ክንምንታይ ናብ ኤርትራ ክጠዋዊዎ ትፍትኑ ዝጠዋወ ነገር የብሉን ጉዳዩ ንፁር እዩ ንዓኻትኩም ድማ ዓጢቖምልኩም ኣለዉ ንኤርትራ ምኒን ምባል መፍትሒ ክኾነኩም ኣይኮነን ስለዚ ፈይሲት ጉሰምዎ ናበይ ድሕር እየ ትብል ደርፊ ነይራ አማራ ክልልንም በኢኮኖሚ በምናምን መያዝ ትፈልጋለች ከዛም አልፎ ተርፎ የአማራ ክልል የራሱ ሌላ ኮሎኒ እንዲሆን ትፈልጋለች እነዚህ ሰዎች ደግሞ የአማራ መብት ይጠበቅ የሚል አማራ ደግሞ እንደ ሰው መቆም አለበት ብለው ጠመንጃ ስላነሱ ከመሬት ጥያቄ ጋር ይጋጫል ስለዚህ ፋኖ አብይን ብቻ አይደለም የሚዋጋ ያለው የራሱን ህልውና ለመጠበቅም ብቻ አይደለም ኢመሬትንም እየተዋጋ ነው ያለው እንደግራውንድ ይሄ ነው መታየት ያለበት
ኤሜሬት ግን አትታይም። እሷ በአብይ ጀርባ ነው የምትሰራው ስራዋ። ለአብይ ገንዘብ የምትሰጠው እሷ ነው። ድሮን የምትገዛው እሷ ነው። መሳሪያ የምትገዛው። ይሄ ሁሉ ለምን ታዲያ? አብይን አይኑን ስለወደደች ነው ገንዘብ እንደዛ የምታወጣው። ከም ትሪእዎ ዘለኹም መሬት ኣምሓራ ልምዑን ስቡሕን መሬት እዩ። ፖቴንሻል ዘለዎ መሬት ንስ እዩ። ስለዚ ንብልፅግና ሒዞም እንተለዉ ኤሜሬት ዩኤኢ ንአብይ ኣሕመድ ኣብ ኢጅቦም ኢትዮም እንተለዉ ኣብይ ኣሕመድ ግን ንምሉእ ኢትዮጵያ ክቋፀራ ዘይክእል ተኮይኑ እንታይ እዮም ክገብሩ? ነቲ ኩናት ናቱ ንሳቶም እዮም ክዋግእዎ። ስለዚ እቲ ኢማራት ዝበሃል ኪነዚ ፕሮፌሰር መሓመድ ሓሰን ዝብሎ ዘሎ ክኸይድ ዝኽእል እዩ። ንፋኖ ንምስዓር ኢማራት እያ ኩሉ እቲ ፋኖ ትገብሮ ዘላ እንድሕር ኢልካ እቲ ዕላማ ድማ ንፋኖ ንምስዓር ጥራይ እውን ኣይኮን። ፋኖ እንተተሳዒሩ ኣብ ሱዳን ዘሎ ኩናት ብብልፅግና ጌርካ ድራማ ንምግባር ዝቐለለ እዩ። ፋኖ እንተተሳዒሩ ናብ ኤርትራ ገፅካ ነቲ ብልፅግና ዝበሃል ወጋጊንካ ናብ ኤርትራ ገፅካ ንምምፅኡ እውን ዝከኣል እዩ። ስለዚ ናይ ፋኖ ምስዓር ነቲ ኢማራት ዝበሃል ኣዝዩ ኣገዳሲ ስትራቴጂ እዩ፣ ኣዝዩ ኣገዳሲ ዕላማ እዩ። ስለዚ ኢትዮጵያ ኣብ ትሕቲ ብልፅግና ኣላ፣ ኣብይ ኣሕመድ ድማ ኣብ ጅቦኦም እንተሎ ኮይኑ እንታይ እዮም ዝደልዩ? ብልፅግና ዝቋፀሮ ኢትዮጵያ ንኩላ ኢትዮጵያ ክቋፀራ ድሌት ዝገብራ ክትከውን እዮም ዝደልዩ ዘለዉ። እዚ ድማ ብብዙሕ መንገዲ ረብሓ ዘለዎ ንዓታቶም ዲፕሎማቲካሊ እንድሕር ኢልካ ሕብረት ኣፍሪካ ኣብኡ እዩ ዘሎ። ነቲ ሕብረት ኣፍሪካ ገዚኦም እዮም ዘሎ። ሕጂ እውን ኣብዚ ባጀት ናይዚ ዓመት እዚ ብዙሕ ኣበርክቶ ክገብርሉ ምዃኖም ምስ ሚኒስትር ጉዳያት ወፃኢ ናቶም ወሽለኽለኽ ክብሉ ቀኒዮም። ሓደ ካልኣይ ነቲ ንብልፅግና ድማ ንኣቢ ድማ ገዚኦም ኣለዎ። ስለዚ እቲ ሃገር ሕብረት ኣለዋ ንምምዝማዛ ከምኡ እውን ካልእ ኣጀንዳታት ናታ ንኢትዮጵያ ከም ፈረስ ተጠቂምካ ብዝሕሰብ ዘለዎ እዩ። ነዚ ተጠቂምካ ናብ ሱዳን ትገብሮ ዕንደራ፣ ናብ ኤርትራ ትገብሮ ዕንደራ፣ ናብ ሶማል ትገብሮ ዕንደራ፣ ናብ ደቡብ ሱዳን ትገብሮ ኩሉ ክቐለሎም ይኽእል እዩ። ስለዚ ንብልፅግናን ኣቢን ኣቢ ክወጥቀሎም ኣይደልዩ፣ ብልፅግና ክወጥቀም ኣይደልዩን እዮም። ስለዚ እዚ ነዚ ነገራት እዚ እውን ኣስተውዒልካ ምርኣይ ኣገዳሲ ኮይኑ ይስምዓኒ። ኣብ ኩነታት ድማ ፋኖ ምስ ኤርትራ ብቐረባ ክሰርሕ ናይ ግዜ ሕቶ ኮይኑ ይስምዓኒ። ካልእ ኣብዚ እውን ረኣዩ እዚ ትሪእዎ ዘለኹም ድማ ኦጋዴን ዝበሃል ክልል ሶማሊ እዩ። ፋኖ ሓድነቱ ይምስርት፣ ኣፋር ቃልስናቱ ይሕይል፣ ተጋሩ ንኩናት ድልዋት ምዃኖም ይነግሩ። ስለዚ ኣብ ዘመን ውራውራ ነፍስኻ ይትዕብራ ስለዝኾነ እዚ ትሪእዎም ዘለኹም ድማ እንታይ ኢሎም ኣለዉ ይበሃል ኣለዉ። ሶማሊ ፖለቲካል ግሩፕስ ኣናውንስ ኒው ኣላያንስ ኮሊንግ ፎር ሰልፍ ዲተርሚኔሽን ኢን ኢትዮጵያ። ኣቤት ኣቤት ሃገር እዚኣ ሃገርና ትፈርስ ዘላ ሻዕብያ ይደፍርሳ ዘሎ እዮም ዝብሉ። ኖ ሃገርኩም ባዕላ እያ ትፈርስ ዘላ ሻዕብያ ዘተሓዝ የብላን። ስለዚ ናይ ሶማልያ ከም ትሪእዎ ዘለኹም እቶም ተፈላለዩ ኣብ ክልል ሶማል ዘለው ሓቢሮም ሓደ ፖለቲካዊ ግንባር ይቁሙ ኣለዉ። ብሓደ ኮይኖም ነቲ ሃገር ንምፍራስ ናቱ ኢንተርቪው ኣብ ካልእ እውን ሰሚዐ ነይረ። ናይዚ መራሒ ሓደ ካብቲ ምስ ኤርትራ ነዊሕ ዓመት ኣብ ኤርትራ ኮይኖም ዝተቃለሱ እዮም። ኤርትራ ሸምጌላ ምስ ብልፅግና ዓሪቃ ንኢትዮጵያ ሰደደቶም ኣብ ውሽጢ እሶም ዝጠለመና እዩ ግዜ ከይወሰደ እዩ ጠሊምና ከምዚ ዓይነት ከዳዕ መራሒ ከም ኣቢ ጠላም መራሒ የለን እናበለ እዩ ዝገልፅ። ስለዚ እቲ ኩነታት ከም ትሪእዎ ዘለኹም እዮም ብብዙሕ መንገዲ ናብ ዝተፈላለየ ኩነታት ዝሽረፍ ዘሎ ነገራት ድማ ትሪእየሉ። ካብኡ ናብቲ ናይ ትግራይ ክንሰግር ኣብ ናይ ትግራይ ክንሰግር ከለና ሓደ ካብቲ ኣብዚ ሶሻል ሚድያ ዝሪኦ ዘለኹ እዚ ጉዳይ ናይ መን ኢኻ ትብሉ ናይዚ ጀነራል ጉዑሽ ዝብልዎ ዘለው እዩ። ድሮቶም ናይ ብልፅግና ካድረታት ከም በዓል ክንድያ ገብሪ ሂወት ዝበሃል ከምኡ እውን እቲ መን ኢኻ ትብሎ እቲ ጌታቸው ረዳ ብፅሑፍ ገይሮም ከም በድብድዎ ንርኢ ኣለና። ስለዚ እዚ ከም ንሪኦ ዘለና ብዛዕባ ጅግንነትን ናይ ገለን ናይ ጀነራል ጉዑሽ ክንዛረብ ኣይንኽእል ኢና። ግን እቲ ተፈጢሩ ዘሎ ካብ መንግስቱ ቅድሚ ዓመት ብዘይግባእ ዝተላዕለ ሰብ እንታይ ትእዛዝ ክጥሕስ ንዑ ንባዕሉ ካብ ስልጣኑ ዝዓለዮ ምፀላይ ርክብ ከንታይ ማለት እዩ። እዚ ነዛ ጉልባብ እዚኣ ተጠቂሞም ድማ እቶም ኣብ ምስ ብልፅግና ሓኪሎም ዘለው ሰፊሕ ዝኾነ ፕሮፓጋንዳ ክገብሩ ኢና ንርኢ ዘለና። ኣገይን ከም ንሪኦ ዘለና እዚ እውን ኣሬስት ኦፍ ጉዑሽ ገብረ Tigray ማለት shows how far the crime group in Tigray is willing to go to bring chaos. ስለዚ ነዛ ድራማ እዚኣ እውን ላዕሊ ከደይብዋ ብዙሕ ፃዕሪ ይገብሩ ከም ዘለው ኢና ንርኢ ዘለና። ኣብ ትግራይ ዘሎ ኩነታት ኣገይን ብብዙሕ መንገዲ ናብ ዝተፈላለዩ ክተሽርፎ ትኽእል ነገራት ኣለዎ። ቮላቲሊቲ ዘሎ ቅልውላው ድማ ካብ ግዜ ናብ ግዜ
እናለዓለ ዝኸይድ ዘሎ እዩ መወዳእቱ ድማ ወላ ሓደ ኣብ ከምዚያ ክውድእ ይኽእል ኢልካ ክትዛረበሉ ትኽእል ነገር እውን ትፈልጋለች ስሞል ካብቲ ጉዳይ እዚ ሕልፍ ኢልና ድማ ናብ እንታይ ክንሰግር ኢና መሲልኩም ናብ ሓደ ኣርቲክል ወፂኡ ኣሎ ኣብዚ ሶሻል ሚድያ ንሱ ድማ ትራምፕ ረጂም ቼንጅ ኣብ ኤርትራ ክገብር ፃውዒት ንገብር ዝብል ማለት እዩ እዚ ከዓ ሸንኮለል የብልዋ ንርኢ ኣለና ብዙሕ ፃዕርታት እውን ይርአ ኣሎ ናይ ኣሜሪካ ፖለቲካ ናብ ኤርትራ ናይ ተፃብኦ ፖለቲካ ንክኸውን ንምግባሩ በዓል ማይክል ሩብን ዝበሃሉ ቅድሚ ሕጂ እውን ተደጋጋሚ ከምኡ ዝፅሕፉን ዝዛረቡን ዝነበሩ ሰባት ዝገብርዎ ዘለው ኩነታት ኢና ንርኢ ዘለና ስለዚ እዚ ጉዳይ እዚ ወላ ኤርትራውያን እውን ክምልስሉ ጀሚሮም ኣለው ብፕሮፌሰር ጊዴዎን ዝወፀት ኣርቲክል ነይራ ነዚ ሰብ እዚ ኣቓልቦ ክወሃቦ ከም ዘይብሉ እዚ ሮበን ዝበሃል ንዶናልድ ትራምፕ ዝተቆፃፀረ ኣካል ኮይኑ ነቲ ፖለቲካ ከም ናቱ ኣጀንዳ ገይሩ ኣብ ልዕሊ ኤርትራ ሕማቅ ፖለቲካ ንክገብር ክፍቀደሉ የብሉን ዝብል ፅሑፍ ዘለዋ ፅብቕቲ ኣርቲክል ኣብ ሬድቲ ቤኮን ኣላትኩም ከይትክብራ ይዋ ስለዚ ኣንፃር ኤርትራ ዝግበር ዘሎ ነቲ ዘሎ መድረኽ ኣንፃር ኤርትራ ዌፐናይዝ ንምግባሩ በዓል ማይክል ሩብን ብተደጋጋሚ ዝፅዕርዎ ዘለው እዩ ስለዚ ንሕና እውን ከም ኤርትራውያን ኣብ ኤርትራ ኣብ ዓይኒ ናይ ዶናልድ ትራምፕ ብኣሉታ ክንኣቱ ወይ እውን ብሕማቅ ክንኣቱ ይንደልን ኢና that's why ፃዕሪ ናይ ኣሜሪካ እዚ ሰይጣናዊ ኣጀንዳ ናታ ናብ ኤርትራ ገፃ ክትመልሶ ድሌት ዘለዎ ኤርትራዊ የለን ክገብርዎ ይኽእሉ ዶ ኣይክእሉን ዘይኮነ ትሕቶ እዚ ሰይጣናዊ ፕላናት ናቶም ናብ ኤርትራ ንኸይከውን ፃዕሪ የድልየና ካብዚ ዝተበገሰ እውን እዩ እቲ ኣሜሪካ ትበሃል ካብቲ ናይ ኤርትራ ፖለቲካ ከምቲ ንእስራኤል ጠቕላላ ዘይጠቕስዋ ከምኡ ነዚ ኣሜሪካ ትበሃል ኣይኖ ገለ ናይ ሓደ ዩቱብ ቻነል ይርኢ ነይረ ብዛዕባ እዚ ብዛዕባ ብዙሕ ክዛረብ ርአዮ ነይረ ኣብ ካልእ ግዜ ከይድኩም ክትርእይዎ ትኽእሉ ንዑ ክምልስ ኢለ ኣይኮንኩን ግን ብዛዕባ ኣሜሪካ ክንዛረብ ከለና ስቕ ኢልካ ከምዚ ዘርከቡ ዝዛረብዎ ኣሜሪካ ጆርጅ ድራልሲ መን ኮንካ ኢኻ ብዛዕባ ናይ ፖለቲካ ኢና ክንዛረብ ከም ዘለና ኣይጠፋናን ስለዚ ከም ዝሓሰኻ ደንበ ናብ ዝለምለመሉ ናብ ጋዜጠኛታት ገፅካ ምኻድ ዘይኮነ ናብ ዝለምለመልካ ኣይትዛረብ ብቐጥታ ዘረባኻ ኣይትዛረብ ተትብላ ኸማን መሓሸትካ ብቐጥታ ምኾነት ሕጂ እንታይ እዩ እቲ ኣብርሃ ገብረ እዩ ካልኦት ብዙሓት ብዛዕባ እዚ ኣፎም ዝሃቦም ክዛረቡ ይሰምዖም ኣለኹ ብዛዕባ ኣሜሪካ እንታይ መርገፂ ከም ዘለኒ ንዑ ክምልሰሉ ይደልኒ ኣሜሪካ ኣብ ልዕሊ ኤርትራ እንታይ ገይራ ለይትን መዓልትን ኤክስፖዝ ምግባር ስራሕ እዩ ኣሜሪካ ኣጀንዳ ናይ ኣሜሪካ ኣብ ልዕሊ ኤርትራ እንታይ ነይሩ ሕጂ እውን ብመንገዲ ምንታይ እንታይ ክትገብር ትፍትን ኣላ ብዙሕ ተዛሪበ ስለዚ ኤርትራ ፕሬዚደንት ኢሳያስ ብዛዕባ ኣሜሪካ ክዛረብ የብሉን ክብል ከለኹ ኣሜሪካ ኣብ ልዕሊ ኤርትራ ትገብሮ ስለዘይፈልጥ ኣይኮንኩን ክምህረኒ ዝኽእል ሰብ እውን የለን ስኢልኩም እዚ ኣፍኩም ዘዝሃበኩም ምግትታር ፀላእኹ እታ ቪድዮ እቲያ ኮንቴክስት ናታ ካሊእ ነይሩ ኤርትራ ምስ ኣሜሪካ ዲፕሎማሲ ክትጅምር ክትደሊ ከም ዘላ ፕሬዚደንት ኢሳያስ ተዛሪቡ ነይሩ ጅብዚ ቪድዮ ነዊሕ ግዜ እታ ቪድዮ ናይ 10 ሰከንድ ቆሪፆም ወሲዶም ሰዓት ሙሉእ ብዛዕባ ይዛረባ ነገርመኒ እዩ ኣነ ዝዛረብ ዝነበርኩ ኣብታ ቪድዮ እቲያ ኤርትራ ምስ ኣሜሪካ እንጌጅ ክትገብር ትደልላ ፅምዶ ክትገብር ትደልላ ንብል ኣለና ሕጂ ንዑ ሲምፕል መልሲ ናተይ ወይ እውን ሕቶ ናተይ እንታይ እዩ ህወሓት እንታይ ገይርና ንዓና እዚ ህወሓት ሎሚ ፅምዶ ኢልና ምስ ንሰርሕ ዘለና እንታይ ገብረና ነይሩ ስለምንታይ ብዛዕባኡ ዝነበረ ታሪክ ኩሉ ገዲፍና ብፅቡቅ ተበግሶም ሶም ንሰርሕ ኣለና ምክንያቱ ንቅድሚት ንጥምት ስለ ዘለና ኣብ ድሕሪት ዘጋጠመት ኣይኮነ ንቅድሚት ንጥምት ስለ ዘለና ኣሜሪካ ድማ ከምኡ መዓት ሕማቅ ጌራትና ግን ንቅድሚት ንጥምት ኣለና ሕጂ ንቅድሚት ክትጥምት ከለና ድማ ኣነ ዝብል ዘለኹ ዋላ እውን ፕሬዚደንት ኢሳያስ ዘረባ ናቱ ብዛዕባ ኣሜሪካ ንኤርትራ ዝገበረቶ ኣይኮነ ተዛሪቡ that's why ድማ ኣሜሪካ ትበሃል ኣብቲ ኮንቨርሴሽን ተደይተኣቱ ይመርፅ ዝበልኩ ኣነ ኣሜሪካ ብማጋ ጌራ ኣብ ዙርያ ዓለም ትገብሮ ዘላ ይተንቲኑ ከም ሓደ ተንታነ ናይ ጂኦፖለቲካ ይተንቲኑ እምበር ንኤርትራ ትገብሮ ዘላ ውሕድ እዩ ተዛሪቡ እዚ እንታይ ማለት እዩ ኣሜሪካ the role of ኣሜሪካ as a super power ሕጂ ዘለዋ ኩነታት ይክገልፅ ፈቲኑ ስለዚ ኤርትራ ድማ ምስ ኣሜሪካ ፅምዶ ክትገብር ስለ ትፍትን ዘላ እቶም ፀላእቲ ኤርትራ መራሒ ናይ ኤርትራ ኣሉታዊ ጠመተን ኣሉታዊ ኣጀንዳን ኣለዎ ኣንፃር ኣሜሪካ ስለዚ ኤርትራ ምስ ኣሜሪካ ክትሰርሕ የብላን ዝብሉ ከዓ ኣለው ንሱ እውን ኣብቲ ኢንተርቪው ጠቂስዎ እዩ
نتي مس إيرترا خجبر زدلس أمدو كعنقص زدليو دروس رحم جميرة مالو إلو سلازي بزعب أمريكا من خات زارب قال تبلو بريتهم من يعني سرح كايتي أجندة مفتار ما بأجندة مزراب مبر أنا أمريكا بإيرترا انتاي كم زجبرتن انتاي مخانة لخونات بزعب أيه باري كندنا تي تزارب يلم زعبازي كالي أرسطو لكم كالي أرسطو جبرو أنا تسب أبشون كل لا يتقطوه أبحادة كنتات كلا خاسي صعيب كبكاتس أنا كا نزل نجر اللي أمونجو أكتيفيستس كتفتر أمونجو نازلو أنا زنيني أبرها جبري يدنقا يكندي نجر تحسون هترياكتي جبري أنا زبل كو جيجا خمسة يكون ويون العمان من تايم مخنا فلتاجن أجندة خفترهم في التنام قل it bothers me جريمي زبلني بزخانة كملوا سلمة دباينا برن نجرمان قدي سلازم تعرف سترايا تي حرارة جزء زركة بدو زاربو ده حركة ناي 10 سكند فيديو هذا ساعة رياكت قبر الله خلاص جريمي زبلنا هذا فيديو أنا تزارب كلها كابتا كلها تزارب كلها حنت دقيقة يتخوني هذا نحن دقيقة فيديو خالو كله بزعبا السودان تزربدو بزعبا خالد تزرب بزوج تزارب خلق نعجري فيك بزعبا أمريكا ساعة تزارب بزعبا أمريكا أنا محلتها يزارب زلو لذي إنه تزبي جزيه ومبلع ونكويني سمعني بزغنة I know نزاح حجز بلازا لون رياكت قبر الله يمتى تملا لسه مسرح لزغنة I get it you do what you want دس بلكم قبروا نعاهاتكم تطون خبلها إلى أبزي تطوز بلو مهنيات يبلين أنا سبدليت قبر مسؤولي أنا خا مسلسل زلني ندليتاتهم زقبروا أنا عايز تنكف تقوين مالسيب أب مقالة إنا من قدينا بعد دقات زالان بس جميرنا لنا كم تخلهم تستوسوا كرمي سوسن وسامونات قلت أب إيرترا توليدهم زعبيو يوناسنا عود أبناء الميديا قريبو توليدنا نبز عبنا لعدي ملسونا يلهم نيرهم كلهم تستوسوا إيهم بزح سبون رئيويو زيت أو عيتهم دما ملاش رخيبو لوس لزيلهم عندي مس عودن مس يوناسن كوينا زونا بزالان بس جميرنا لنا سبسكرايب زي قبلكم سبسكرايب قبرو زوم قلعونا بوتهم خملسوا بزح نجار شو في دوم صلاة كل اسمه كدينا عينا عندلي استقبل الله يفرد يعني سلام دقيقة قال نجار ولا سقط سو كبزاتري وازل لخميهم حنت كفال نيراتا بتنا موداتا ساد اللي نيرانا جن for whatever reason نتاك عند قد أسيت كفال كوتس ولا كألون بزخنة أبزو نيراتن هنت قدح مس أول كراها بخلو جراين إيرتران زالان بساتا جنين اوكي كمان لهم بعد عن مزاهم نايل قدم نايل برافو نايل خمين لخي بعد عن مزاخي سلام دي كله كمان مزاهم ما قد خمين يرو والكام عندهم حبيبي بعد عن مزاهم هذا أنا والله أنا أحس والله ده عندي خي نايل هو نص غاب أبو نسيتي غط كده أمان دي كله كمان مزاهم دامو سؤالهم أبو ماكينة دامو نايل عم بصر فاتي تبغى صراحة عندي خسارة حكي تعبي سندي راي بتاعنا مثلتي بتاعنا برت جراين إيرتران زالان بساتا زوارو ولا خفتهم دمرتنا فيهم جرا أنا سجرتينا زيادة ما إيرترايا زيادة فلينا مالتي عبت جراينينا همزي حلفتيلا هم النيوناس حلاف ساعات كيف هالبر أزياء أب بوردرينا نينا يلا أوكي مجمتا كلها ولا دراماتيك يا تا فيديو تدوبات كتريو خلها ونيجر مكايو تجمد أبي هلو تزبجن جزاو توست تلاقى جبيد مثل دوبنا إيرترا بإثيوبيا ريو سلزي فلت قريب من لون أي already أمريكا يو صبو شعور بزح سب ليرو بزح سب أنا زي فلتهم سبات خما كابستا فلا ليرو هجرات دويلو ملينيرو منا ياو بزح سب حزينو لهم يو كاود سولو تعاطات الله يلون سأنا يو مالتسي إثنا نايقوم ولا حزنا يملا متسانا نزوادو ولا خفتهم دمرتنا غيدي لهم دوب مزبوطو كملا سيزبولو نيرو بقطر تتحيز زلو خاطوها بنافطها قوة لك أصل زي تدلي مستنايت التاسرح نعم حبريتات مالت حجن عندها ناتي تعبيت ناتي كستايك كله يلهم نايتز بسلام نغيم زرق مالت سلازي اليوم من اسياف ممهاريا alright لغنا زيوتي الساتهم ممهاريهم نايتا حنت زوريا دخلت شعو تمثال ساي زوريا مرجع تغيروا مالتي سلازي بلو كله ترقم يا بلو
ታገር ከያደ الله زي تكاي ማለት زي فرسيو ሕጂ እዛ ጉዳይ ታ ቪድዮ ኣብታ ቦታ ከትኩም ኣብዚ ናይል ሚድያ ከትኩም ራይዋ ኣብዚ ትዕስተይ ዘለዋ ኣነ ካብቲ ኩሉ መልእኽቲ ደስ በለኒ ምምላስ ናይ ኤርትራ ብከምዚ መንገዲ ትደቡን ምስቲ ኩሉ ሴንሲቲቪቲ ናይ ትደቡ ምምላስ ክፍፀም ምኻሉ ሰናይ ነገር እዩ ኣይ ሆፕ እትዮም ኣብ ኤርትራውያን ተሸጊርና ኣለና ዝብሉ ዘለዉ ኣብቲ ማዓስከራት ናይ ኢትዮጵያ እውን እቲ ዕድል እቲ بجد تملسوا قبل إليكم እቲ ዕድል እቲ ተጠቂምኩም ንዓድኹም ናይቲ ክትምለሱሉ ትኽእሉ ዕድላት ተኸፊትሎ ስለዚ ከምዚ ዓይነት ማለት ብዙሕ ስራሕ እንዲ ዝሓትት ከምዚ ግን ኤርትራውያን ናገዝኦም ንዓዶም ክምለሱሉ ዝኽእሉ ኣፍ ደገ ይኽፈት ምህላው ተስፋ ዝህብ ኩነታት እዩ ምስቲ ኩሉ ኣብ ከባቢ ጎደባ ሃገራት ዝግበር ዘሎ ሕማቕ ነገራት ኤርትራዊ ንዓዱ ክምለስ ምስ ዝደሊ እቲ ኣፍ ደገ በዚ መንገዲ ሓደ ፕሮሰስ ተገይሩ ብከምዚ መንገዲ ኤርትራውያን ኣብ ስደት በብምርጭ እንዲ ዝኸይድ ሰብ ንዓደይ ክምለስ ኣብ ዝብለሉ ግን እቲ ምርጫቲ ክህሉ ምኻሉ እዚ ኣወል እውን ኣብ ካልእ ፕሮሰስ ናቱ ይዛረበሉ ኸውን እዩ ንሱ ክረጋገፅ እንድሕር ኽኢሉ ሰናይ ነገር ክብል ይደላነ ናይ መወዳእታ ደስ ዝበለትኒ ትሕዝቶ እዚኣ ናይ ካብ ሚኒስትር ሓበሬታ ዝወፀት እያ ደስ ዝበለትኒ ምክንያት ድማ ከምዚ ዓይነት ናይ ኣፍልጦ ናይ ክብሪ ነገር መሃብ ነቶም ደገ ዘለዉ ካብቶም ኣብ ውሽጢ ዓዲ ዘለዉ ስለዚ ዓቢድ ኣይኮነስ ተስፋ ይዝህብ ንሃገሮም ክሰለፉላ ንሃገሮም ክጓየዩላ መንግስቲ ኤርትራ ድማ ከምዚ ናይ ሬኮግኒሽን ሰርቲፊኬት ክብ ከሎ ደስ ኢሉኒ ነዛ ሓፍቲ ነዛ ጓልና ድማ ዝግባአ እዩ ስለዚ ተስፋ እውን ክትገብር ትኽእል ኢለ ደስ ኢሉኒ ፅቡቕ ጌስቸር ፅቡቕ ተበግሶ ብምባል ኣድናቆተይ ይገልፅ ናይ ሎም ማሕበረሰብ ዝጉዳይ ላይክ ግበሩ ሼር ግበሩ